سلام كم يمسيكم خبركم تخاطاتلتين لومي سوني 4 مقابيت ساعة 9 مشاز تدالو زينا مسانا روح يزنا لكم قريبنا لنا كتكاتاتلنا بخبر زعدم بيتروس منقص أرسل زينا أب أسمراك كايد زغني عودة زتا أفاو سنة قتم بهيرة تقرت مالي سلسة مقابيت تزازيمو أب نوزوبا فعبت كتر تمهارو بالعلا 10 ميتويت كم زبالة تقمجيمو أبالت بايتو زوبا سمينا وكيح بحري مس نبرتي استفال عليها من محدارات كوابير كباتا كايدوم أبالت أوبيك المشارفتن فريات نادين من كايز ختمو سممع كغتصل ترارادين دوب كوريان أمريكان سقات سيمين كوريان مقتا مخانز قلصو وتادراو لممد جميران الجيريان إيرانن كتباون نقداون شركنتن كدنفعة سواميان كاب استفال عليها زوباتاتن تكالاتن ستوكولو أفرطو ياتاو بحالي زولو من كالوتن استساتفو عودة زتا أفاوس نقتمي بهيرة تقرة تزازيمو غازيت انيا سامي الهبت ميكايل بملكع تصاب نزد على وتحستو أديب عبدو كقربين بحد مقابيت أب اسمرا هوتيل اسمرا بالاس تخفت عودة زتا أفاوس نقتمي بهيرة تقرة تمال سلست مقابيت تزازيمو كاملا هاجر سوكلو تساتفتي أبت ملكع مزحب تداليون زتا زغربة لعلى 500 أفاو قدمتات مسناي مقلتاتو دحر زكايدو نسنقتمي سنقوانقوان تاريخنا بقمت زأتو زتا أبتحستو أجابات صحافة أدما مزان كالإنك الرمون كمال أنزلهم أما أزن تحساباتن ريتوتاتن أغريبهم أوهادش مقلب زغربتو ثم عصب استخايدة زتن كتعن اتناي مرداء منفس عسل عودة زتا نتي أمزاب ملكع مزحف زحتم قمجا ولدوتات زرستو تحستو هانات ريتوتاتن حساباتن استرخبو عوت من بارو قليتام كوميشنر بحلن سبورتن أمباسادر زمدة تغلب زسمعو مزاز مقال ازم من قدي أصنع عايز تبقاقيسو أبز درجة بتحيزو اللو تصحف كم مهارن موكسن كم اون ام مخسكواس هاجرا منت عزوز تراخم زلو بمتكاس اتعود زته بعوت مثل سالو ام مزان زكايد ناي كالوت بهيراتنا تمساسل تعود زته كفات بر مخانو قليصوم اتعود زته نافاوس نقطم بهيره تغرز وكل كابركت زبولو بهالتن تبهال بهالتن سنت بنياتاتن ترختن صحافتي افلطو ياتاو بهال زلومن كالوتن استاكبه نولدوتات كسغاغر صنحه نهاجراونت جግንነት منبابرو فقري سنة مقبارن إيون زقلتن زنصبارغن أستات 600 ገጻት ዝሓዘ ንዓመታት ተጻዕሩሉ መጽሓፍ ንምስንዳ ንዝካየድ ዘሎ ጻዕሪ ብዝሰፍሐ ተሳታፍነት ናይ መወዳእታ መልክዕ ንምትሓዙ ዝዓለመ እዩ عودة زتا أفاو سنة قدم بهيرة تقرى مغتسلتان اي تقدمو بكوميشن بحلن سبورتن ايرتراس تودبه نا أفاوي سنة قدم بهيرات ساهون ناران زملكت أبعد غيحن بارنتون استخايدة عودتات زتيو أب نزبا فعبت كتر تمهارو بالعلا 10 ميتويت كم زبالة كاب 25 كساب 27 لكاتيت أبستغايد الجمجم قدام يفرق عامة كلتاشين 23 كلتاشين 24 تقليتون حلفاء بيات تمرتي نايتو نزبا ممهر محمد علي إدريس أب زغرو واتساب كاب قدمة تمرتي كساب كلاي درجة مدب متفاهم هاي منت عريوتن مشتاوي تمرتن أستات 21 500 تمهارو كم تمزقبو بمتكاس متن محلاف أب مبعتات 95 أبي ما كلاي درجة 84.3 ميتاويت أبي كلاي درجة دما 79.3 ميتاويت كم زنبرة قريتون حلف مسرتاو تمرتي أبي زواسي من أوكيه بحري ممر علي أحمد بوغنو ممهرانن تمهارون ترخيبو بزولو وصيت كي تزانيو تعارم كحيلو تلابيون زي كم زيلن كلا أبي هاقراو مرمراشا مناي كفلي كمزقب زتصنحت تحت وصيت نممحياش زعل ما عودة زات تخايدون كزاتيتي أبي زغربو حسابات زرا زلو تحت وصيت نصبراق أب مبعتها زلو دخامات كم زغانه بمقمقم نزن ممحياش كل أكل بعتب كسر حلو تمحتينهم أب موداتا سلطنا محدران تمهراي ماكل زقبرا أقباب محاهرة نسوبرفايزراتن رئيس ممهرانن تواهيبون
ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 19 ምድብ ኣኼባ ባይቶ ንዝሓለፈ ውሳነታትን ለቦታትን ኣመልኪቶም ካብ 20 ክሳብ 27 ለካቲት ምስ ነበርቲ ምምሕዳራት ከባቢ ንኡስ ዞባ ጊንዳዕ ዘትዮም ኣብቲ ርክብ ኣብ ጽላታት ማሕበራዊ ኣገልግሎት ብሓፈሻ ኣብ ምርጋጽ ብቕዓት ትምህርቲ ጽሩይ ስተ ማይን ምዕቃብ ማይን ሓመድን ድማ ብፍላይ ተሳትፎኮም ዝምስገን ምንባሩ ዝገለጹ እቶም ኣባላት ባይቶ ምእካብ ግብሪ መሬትን ጥሪትን ብዝለዓለ ንኽሰላሰል ከፈልቲ ግብሪ ብንቕሓት ክሳተፉ ንትንሳኤን ምምዕባልን ስፖርት ዝግበር ኣበርክቶ ድማ ክዓዝዝ ኣዘኻኺሮም ንሳቶም ቀጺሎም ኣብ መርዓን ተስካርን ዝረአ ምብኻን ጸጋታት መግትኢ ክግበረሉ ትሑት ተሳትፎን ምቁራጽን ደቂ ኣንስትዮ ኣብ ካልኣይ ደረጃ ትምህርቲ ፍታሕ ክናደየሉ ከምኡውን ጎዳእቲ ልምድታት ክውገዱ ተላብዮም ተሳተፍቲ ኣብ መወዳእታ መተካእታት ጸዓት ዕንፀይቲ ቁልጡፍ ፍታሕ ክናደየሉ ንመማዕበሊ ስፖርት ተባሂሉ ካብ ህዝቢ ዝዋፃእ ገንዘብ ዳግመ ግምት ክግበረሉ ብሚኒስትሪ ዕዮን ማሕበራዊ ድሕነትን ንጽጉማት ዝወሃብ ናውቲ ትምህርቲ ንኹለን ከባቢታት ዝባፅሓሉ ኩነታት ክፍጠር ሓሓሊፉ ኣብ መንእሰያት ተማሃሮ ዝረአ ግናይ ወልፍታት ንኽግታእ ዝካየድ ጎስጓሳት ድማ ክድፋኣሉ ዝብሉ ርእቶታት ኣቕሪቦም ኣብ ዞባ ዓንሰባ ሕማም ዓሶ ንምክልኻልን ንምቁፅጻርን ብዝካየድ ዘሎ ጻዕሪ ኣብ ንኡስ ዞባ ሓመልማሎ ልዕሊ 20,000 ናምስያ ንህዝቢ ተዓዲሉ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርሲ ኤልያስ የማነ ኣብ ዝሃቦ ሓበሬታ እቲ ዝተዓደለ ናምስያ ኣካል ናይቲ ዝካየድ ሜላታት ምክልኻል ከም ዝኾነ ብሪሁ ንኡስ ዞባ ሓመልማሎ ሩባ ዓንሰባ ሰንጢቆ ዝሓልፍ ኣብ ርእሲ ምዃኑ ክልምኡ ንምፍራይ ጣንጡ ምቹው ምዃኑ ተቒሱ ድማ ኩሉ ግዜ ልዑል ጥንቃቐን ሓያል ቁፅፅርን ምክያድ ኣገዳሲ ከም ዝኾነ ኣነፂሩ ኣብ 2022 ኣስታት 320 ዝነበረ መጠን መልከፍቲ ኣብ 2023 ናብ 402 ክብ ከም ዝበለ ብምሕባር እቲ ቀንዲ ጠንቂ መከላኸሊ ሜላታት ዘይምዝውታር ቀልጢፍካ ናብ ሕክምና መጺካ ዘይምምርማርን ሰሙናዊ ጽሬት ዘይምክያድን ዘስዓቦ ሸለልትነት ከም ዝኾነ ኣገንዚቡ ሓላፊ ኣሃዱ ማሕበራዊ ኣገልግሎት ኣቶ መሐመድ እድሪስ ዓብደላ ብወገኑ ተርእዮ ናይቲ ሕማም ንምጥፋእን ተጠቃምነት ናምስያ ንምብራኽን ኮሚቴ ጥዕና ምስ መሓውን ምምሕዳራትን ሞያውያንን ብምትሕባር ዘካይድዎ ጎስጓሳት ክቕጽል ኣዘኻኺሩ ኣብ ንኡስ ዞባ መንደፈራ ንክልተ ቕነ ብማሕበራዊ ስነ ፍልጠት ዝሰልጠኑ 207 ተማሃሮ ብ29 ለካቲት ተመሪቖም ሰልጠንቲ ካብ ኣብያተ ትምህርቲ ማእከላይ ደረጃ ፍትሒ መንደፈራን ኦሮታን ዝተዋፅኡ ብሉጻት ተማሃሮ ምዃኖም ዝሓበረ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሳልሕ መሓመድ ሰዒድ ብቐንዱ ኣብ ምብራኽ ንቕሓት ዘተኮረ ከም ዝነበረ ገሊጹ ሓላፊ ህግደፍ ኣብ ንኡስ ዞባ መንደፈራ ኣቶ ከበዶም ተፈሪ ብወገኑ ብኩልንትኑ ብቑዕ መንእሰይ ንምፍራይን ንምምልማልን ዝካየድ ዘሎ ጻዕሪ ብምስጋን ቤት ጽሕፈት ምምሕዳር ህግደፍ ኩሉ መድያዊ ምትሕጋዝ ከም ዝገብር ኣረዲዩ እዚ ከምዚ ኢሉ እንከሎ ኣብ ማእከላይ ደረጃ ኣብያተ ትምህርቲ ዓዲ ጋዊል ኩዶ ፈላስን ሸኻ ወድብ ስራትን ንብሉጻት ተማሃሮ ተመሳሳሊ ስልጠና ከም ተዋህበ ክፍለጥ ተኻኢሉሎ ኣብ ንኡስ ዞባ ገልዓሎ ተጠቃምነት ሽጋራን ትንባኾን ኣብ ህዝባዊ ቦታታት ንምእጋድ ዝዓለመ ሰሚናር ተዋሂቡ ሽጋራን ትንባኾን ዘስዕቦ ጥዕናዊ ጸገማትን ቁጠባዊ ሃስያን ከምኡውን ንምእጋዱ ክውሰድ ዝግብኦ ስጉምትታት ብዝምልከት ሓላፊ ትካላት ጥዕናቲ ንኡስ ዞባ ነርሰ ማሕሙድ ኣሕመድ መብርሂ ሂቡ ኣብቲ ኣጋጣሚ ተጠቃምነት ትንባኾ ንምቁፅጻር ብዛዕባ ዝወፅእ ኣዋጅ ቁፅሪ 142 ዝባር 2004 ምትካኽ ሽጋራን ጥዕናዊ ሳዕቢናቱን ምትካኽ ሽጋራን ኣከባብን ናይ ባህር ለውጢ ኣብ ምቁፅጻር ሽጋራን ትንባኾን ከምኡውን ብዛዕባ ተራን ሓላፍነትን ዝምልከተን ኣካላት መብርሂ ቀሪቡን ተዘቲሉን ተሳተፍቲ ኣብ መወዳእታ ኣፍልጦን ንቕሓትን ህዝቢ ብሓፈሻ ብቐንዱ ድማ ናይ መንእሰያትን ተማሃሮን ንምብራኽ ክስራሕ ተላብዮም ዝስዕብ ኣህጉራዊ ዜናታት ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርክተንን ፍርያት ንምንካይ ኣብ ዝሓለፈ ዓመት ዝኸተሞ ስምምዕ ክሳብ ካልኣይ ረብዒ ናይ 2024 ክቕጽል ተረዳድየን ብመሰረት ስምምዕ ኣባል ሃገራትን ሩስያ ትርከበን መሻርክተንን መዓልታዊ ብጠቕላላ 2.2 ሚልዮን በርሚል ካብ ፍርያትን ከጉድላየን ግዙፍ ነዳዲ ካብ ዘፍርያ መሻርክቲ ኦፔክ ዝኾነት ሩስያ ዕለታዊ ኣስታት 500,000 በርሚል ካብ ፍርያታ ከተጉድል ምዃና ሓቢራላ እዚ ኣባላት ኦፔክን መሻርክተንን ዝወስደኦ ዘለዋ ስጉምቲ
دحري مولع كينات يوكرين قلولاو ندادي አጋጢሞ ንዘሎ ሃገራት ኤውሮፓን ኣሜሪካን መሊሱ ዝሃስብ ምዃኑ ይግለጽ ኣሜሪካ ነቲ ካብ ወርሒ ሰነ 2023 ዝቕጽል ዘሎ ምንካይ ፍርያት ብትሪ ክትቃወሞ ምጽንሓ ይፍለጥ ደቡብ ኮርያን ኣሜሪካን ስጋት ሰሜን ኮርያን ምግታእ ምዃኑ ዝገለጸዋ ሓበራዊ ወተሃደራዊ ልምምድ ሎሚ 4 መጋቢት ጀሚረን ኣብዚ ክሳብ 14 መጋቢት ኣብ መሬት ደቡብ ኮርያ ዝቕጽል ልምምድ ካብ ክልቴና ሃገራት ኣሽሓት ኣባላት ሰራዊትን ዝተራቐቐ ኣጽዋርን ይሳተፉ ከም ዘለዉ ተገሊጹ እዚ ሓድሽ ልምምድ ብቐንዱ ኒክሌሳዊ ገስጋስ ሰሜን ኮርያን ምግታእ ዝዓለመ ከም ዝኾነ እዮም ሰመዚ ምክልኻል ክልቴና ሃገራት ዝሕብሩ እቲ ወተሃደራዊ ስጉምቲ ናብ ተኣፋፊ ደረጃ ዓሪጉን ዘሎ ምትፍናን ሓውሲ ደሴት ኮርያ መሊሱ ዘጓሃህር ምዃኑ ወተሃደራውያን ተንተንቲ የጠንቅቑ ነቲ ልምምድ ካብ ምእዋጅ ወራር ፈልያ ከም ዘይትሪኦ ዝገለጸ ሰሜን ኮርያ ተመጣጣኒ ምላሽ ከም ትህበሉ በኣጉ ኣፍሊጣላ ሰሜን ኮርያ ከም መልሰ ግብሪ ናይቲ ብደቡብ ኮርያን ኣሜሪካን ዝካየድ ዘሎ ተኸታታሊ ሓበራዊ ወተሃደራዊ ልምምዳት ስግራ ኣህጉር ዘጠቓለለ ሚሳይላት ክትፍትን ምጽናሓ ጸብጸባት ይረዱ አልጄሪያን ኢራንን ኣብ ምድንፋዕ ክልታዊ ዝምድናታት ብሓፈሻ ምምዕባል ቁጠባውን ንግዳውን ሽርክነት ድማ ብፍላይ ብሓባር ክሰርሓ ተሰማሚዐን እቲ ስምምዕ ዝተበጽሐ ብ3 መጋቢት ኣብ አልጄሪያ ምብጻሕ ዝፈጸመ ፕሬዚደንት ኢራን ኢብራሂም ራኢሲ ምስ መዘኑ ፕሬዚደንት ዓብደልመጂድ ተቡን ኣብ ዝገበሮ ርክብ እዩ ኢራንን አልጄሪያን ብፍላይ ኣብ ምምዕባል ንግድን ወፍርን ብዕቱብ ክሰርሓ ምዃነን ኣብቲ ርክብ ኣፍሊጠን ኣብ ምውሓስ ዞባዊ ጸጥታ ከም ዝተሓጋገዛ እውን መራሕቲ ክልቴና ሃገራት ገሊጾም ኣለዉ ብዘይካዚ ክልቲኦም መራሕቲ ኣብ ጉዳይ ወሽመጥ ቃዛ ከም ተዘራረቡን እስራኤል ተካይዶ ንዘላ ደብዳብ ከም ዝኾነንዎን ሓነጺሮም ላዕሎት ሰመዝ ኣሜሪካ ብዛዕባ ግጭት ቃዛ ዝህብዎ ዘለዉ መደረታት ብግብራዊ ስጉምቲ ክስነ ምስ ዞባ ማእከላይ ምብራቅ ቅርበት ዘለዎም ተንተንቲ ጸዊዖም እዚ ዝተሓበረ ምክትል ፕሬዚደንት ኣሜሪካ ካማላ ሃሪስ ትማሊ 3 መጋቢት ኣብ ዘስማዓቶ መደረ ኣብ ወሽመጥ ቃዛ ምቁራጽ ተኽሲ ክትግበር ከምኡውን ናብ ህዝብቲ ወሽመጥ ህፁፅ ቀረብ ሰብኣዊ ረድኤት ካኣቱ እስራኤል ከተፍቅድ ድሕሪ ምትሕሳባ እዩ እዚ ላዕለወይቲ በዓልቲ መዚ ኣሜሪካ ዝሃበቶ መግለጺ ኣቐዲሙ ብፕሬዚደንትን ካልኦትን ካብ ዝተዋህበ ንምቁራጽ ተኽሲ ዝጽውዕ መግለጺታት እቲ ዝተረረ ምዃኑ እዩ ዝሕበር እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾ ኣብ ባይቶ ጸጥታ ሕብራት ሃገራት ዝቐረበ እማመታት ኣሜሪካ ብዘለዋ ናይ ቆፍ መሰል ከም ዝዓገተቶ ዝፍለጥ እዩ ብዘይካዚ ኣሜሪካ እቲ ደብዳብ ካብ ዝጅመር ንድሓር ንእስራኤል ልዕሊ 14 ቢልዮን ዶላር ዝዋጉ ወተሃደራዊ ደገፍን ፍሉይ ኣጽዋርን ከም ዝለኣኸት ይዝከር በዚ ድማ እዚ ብምክትል ፕሬዚደንት ኣሜሪካ ዝተዋህበ መግለጺ ካብ ዜናዊ ሃልኪ ዝሓልፍ ከም ዘይኮነ እዮም ተንተንቲ ህሉ ኩነታት ዝገልጹ ዘለዉ ምክትል ፕሬዚደንት ካማላ ሃሪስ ኣብ መደራ ሓማስ ነቲ ንሽዱሽተ ዋርሒ ዝጸንዕ ምቁራጽ ተኽሲ ምልቃቕ ጅሆታትን ምእታዊ ሰብኣዊ ረድኤትን ናብ ቃዛን ዝብል ነጥብታት ዝሓዘ ስምምዕ ክቕበሎ ጸዊዓ ካማላ ሃሪስ ነዚ ጻውዒት ተቕርብ ዘላ እቲ ጽቡቕ ኣንፈት ሒዙ ዝነበረ ዝርብ ሰላም ብክልቲኦም ወገናት ከም ተነጽገ ብ3 መጋቢት ኣብ ዝተሓበረሉ እዩ እስራኤል ዝርዝር ናይ ኩሎም ብሂወት ዘለዉ ጅሆዝ ተታሕዙ እስራኤላውያን ክዋህባን ዘቕረበቶ ጠለብ ካብ ሓማስ ተቐባልነት ምሳኣነ እስራኤል ነቲ ዝርብ ከም ዝነጸገቶ እዩ ዝሕበር ዘሎ እስራኤል ኣብቲ ወሽመጥ ንኣስታት 150 መዓልታት ተካይዶ ዘላ ኣልማሚ ደብዳብ ብዝሓየለ መልክዑ ኣብ ዝቐጸለሉ ልዕሊ 30,400 በርጌስ ፍልስጤማውያን ክቕተሉ እንከለዉ ኣስታት 72,000 ከም ዝቐሰሉ ጸብጻባት ትካላት ጥዕና እቲ ወሽመጥ ይገልጹ ሃገራት ምዕራብ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራት ዞባ ዘሎ ፍልልይ ንምጉሃር ዝወሰዶ ስጉምትታት ነቲ ዞባ ናብ ዘይተደልየ ምትፍናን ከየምርሖ ከም ዘስግእ ተንተንቲ ህሉ ኩነታት ገሊጾም እዚ ዝተሓበረ ብ4 መጋቢት ፍሉይ ዋዕላ ኣባል ውድብ ሃገራት ደቡባዊ ምብራቅ ኤስያ ማለት ኣስያን ኣብ ከተማ ሜልበርን ዝተወደበት ኣውስትራልያ ሃገራት ዞባ ኣብ ምርጋጽ ክፉት መስመራት መጓዓዝያ ባሕሪ ብሓፈሻ ጸጥታን ርግኣትን ባሕሪ ደቡብ ቻይና ድማ ብፍላይ ንኸውሕሳ ኣብ ዝመጽእ 4 ዓመታት ናይ ኣስታት 42 ሚልዮን ዶላር ምወላ ከም እትገብር መብጽዓ ኣብ ዝኣተወትሉ እዩ ሚኒስተር ጉዳያት ወጻኢ ኣውስትራልያ ፔኒ ዎንግ ኣብ ዝሃበቶ መግለጺ እቲ ምወላ ንየኖት ኣባል ሃገራት ከም ዝግበር እኳ እንተዘይሓበረት ኢንዶኔዥያ ማሌዥያ ቪየትናምን ፊሊፒንስን ማያዊ ግዛኣትን ንምርጋጽ ንዝወሰዶ ስጉምቲ ብምምጓስ ሃገራ ኣብቲ ጉዳይ ክትተሓበበር ዘለዋ ድልውነት ኣነጺራ ማሌዥያ ፊሊፒንስን ቪየትናምን ኣብ ባሕሪ ደቡብ
ቻይና እጀታ ከም ዘለዎን ብዘቕረብኦ መጎተ ምስ ቻይና ከም ተፋነና ይፍለጥ በዚ ድማ ኣውስትራልያ ነዘን ሃገራት እትገብሮ መብፅዓ ዝኣተወቶ ፊናንሳዊ ምወላ ይኹን ከተማዕብሎ ትሰርሕ ዘላ ዝምድናታት ንሕቶ ቻይና ኣብቲ ስትራቴጂካዊ ማያት ንምብዳህ ዝዓለመ ከም ዝኾነ ይዝግለጽ ኣውስትራልያ ኣካል ናይትን ኣሜሪካን ብሪጣንያን ዝሓቆፍን ብቁሉዕ ኣንጻር ጽልዋ ቻይና ኣብ ዞባ ኢንዶ ፓሲፊክ ዝነጥፍን ልፍንቲ ሃገራት ብምዃና ኣብቲ ዞባ ኣብ እትወስዶ ስጉምትታት ደገፍ ናይዘን ክልተ ሃገራት ከም ዘይፍለያ እዩ ዝሕበር ቻይና ጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራት ዞባ ብዝካየድ ክፉትን ቀጥታውን ዝርርብ ጥራይ ክፍታሕ ከም ዘለዎ ትገልጽ ኣብ ሃይቲ ጉጅለታት ገበነኛታት ኣብ ቤት ማእሰርቲ ብዝወሰድዎ መጥቃዕቲ ልዕሊ 4,000 ዕሱራት ድሕሪ ምምላጦም መንግስቲ ህፁፅ ናይ እዋን ሓደጋ ድንጋገ ሰዓታት እቶኦቶን ኣውጁ በቲ መጥቃዕቲ ብውሕዱ 12 ሰባት ከም ተቐትሉ ዝጠቐሱ ሰብ መዚ ፀጥታ ሃይቲ እቲ ናይ ህፁፅ እዋን ሓደጋ ኣዋጅ ን72 ሰዓታት ከም ዝቕፅል ገሊፆም ጉጅለታት ገበነኛታት ሃይቲ ቀዳማይ ሚኒስተር ተሃገር ኣርያል ሄንሪ ካብ ስልጣን ክእለ ብምጽዋዕ ዘካይድዎ መጥቃዕትታት ከም ዘሓየልዎ ይገልጹ ብምህላዎም ፀጥታዊ ኩነታት ተሃገር ብሓፈሻ ናይ ርእሰ ከተማ ፖርት ኦ ፕሪንስ ድማ ብቐንዱ ካብ ዘለዎ ከይገድድ ከም ዘስግሕ ሓቢሮም ዝዓበየ ክፋል ካሪብያናዊ ተሃገር ሃይቲ ኣብ ትሕቲ ቁፅፅር ጉጅለታት ወዲቑ ብምህላው ጭውያን ካልእ ገበናትን ከይዛይድ ተሰጊኡሎም ጉጅለታት ገበነኛታት ቀዳማይ ሚኒስተር ኣርያል ሄንሪ ካብ ስልጣን ክእለ ዝጽውዑ ዘለው ነቲ ኣብታ ካሪብያናዊት ሃገር ተፈጢሩ ዘሎ ፀጥታዊ ውድቀት ንምብዳህ ምስ ኬንያ ትርከበን ሓያሎ ሃገራት ስምምዕ ከም ዝኸተመ ኣብ ዝጋዋሓሉ ዘሎ እዩ ብመሰረት ሕቡራት ሃገራት ካልኦት 5 ሃገራት ማለት ባሃማስ ባንግላዴሽ ባርባዶስን ቤኒንን ጫድን ኣህዱታት ፀጥታ ናብ ሃይቲ ከዋፍራ ዘለዎን ድልውነት ኣረጋጊፀን ኣለዋ ዝኸበርኩም ተኸታተልቲ ዜና ንምፍጻም ኣርሳቱ ኣብ ኣስመራ ክካየድ ዝቐነየ ዓውደ ዘተ ኣፋዊ ስነ ግጥሚ ብሄረ ትግረ ትማሊ 3 መጋቢት ተዛዚሙ ኣብ ኑዞባ ፍዓበት ቁፅሪ ተማሃሮ ብልዕሊ 17 ሚታዊት ክብ ከም ዝበለ ተገምጊሙ ኣባላት ባይቶ ዞባ ሰሜናዊ ቀይሕ ባሕሪ ምስ ነበርቲ ዝተፈላለያ ምሕዳራት ከባቢ ርክባት ኣካይዶም ኣባላት ኦፌክን መሻርክተንን ፍርያት ነዳድን ንምንካይ ዝኸተሞ ስምምዕ ክቕፅል ተራዳድየን ደቡብ ኮርያን ኣሜሪካን ስጋት ሰሜን ኮርያን ምግታእ ምዃኑ ዝገለጾ ወተሃደራዊ ልምምድ ጀሚረን ኣልጄርያን ኢራንን ቁጠባውን ንግዳውን ሽርክነተን ከደንፍዓ ተሰማሚዐን ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ ምልእትና ሰላም